ሽፍትነት ናተይ ኢልካ ሒዝካዮ፣ ካብ ፍቕሪ ተሓቢእካ ክኢልካዮ። ዱር ልበይ ማስ በረኻ ኮይኑ፣ ልቢ ሙሉእ ሒዙ ተኸዊሉ። ልብኻ ምሳይ ዘሎ እናመሰለኒ፣ ከማይ ኩን ይብለካ ተመላለሰኒ። ኣብ ገዛ ዱር ልበይ ናሸፈትካ፣ ኣብ ከባቢየይ ደልየ ስኢነካ። ንኽውንነት ናተኻለስካ፣ ክትፍለየኒ ናኻልካ፣ ከይጽለል ግዲ ፈሪሕካ፣ ሽፍታ ልበይ ሓዲ ኮንካ። ሽፍታ ልበይ፣ ሽፍታ ልበይ፣ ሽፍታ ልበይ፣ ሽፍታ። ሽፍታ ልበይ፣ ሽፍታ ልበይ። ትፈልጥ ዲኻ? ቆልዑ ከለና ዓለም ገዛና ጥራይ ምሽ ትመስለና ነይራ። እንዳጎበዝና ክንከይድ ከለና ኸኣ ቤት ትምህርቲ፣ ከተማ፣ ካልእ ነገራት እንዳረኣና ክንመጽእ ከለና ዓለምናን ጠመተና እንዳገፍሐ ከይዱ። እይ እሞ? ኣነ ኸኣ እቲ ፍቕሪ ዝበሃል ኣምር ክፈልጦ ከለኹ ሄርሜላ ትበሃል ጓል ጎኒፋትኒ። ቅድሚኣ ዝፈልጣ ጓል ኣይነበረትንን። ናተይ ዓለም ንሳ እያ ነይራ። ሕጂ ምስ ካልኦት ኣዋልድ ክቐርብ ምስ ጀመርኩ ግን ክሳብ ክንደይ ተደፊነ ምንባረይ ክግንዘብ ክኢለ። ኣብ ኢድካ ዘሎ ወርቅስ ዳርጋ ጨርቂ ዶ ጌርካያ? ሄሩ እኮ ብቐሊሉ ዘይትርከብ ጓል እያ። ሕጂ ዝጠቕማን ዘይጠቕማን ኣዋልድ ኮሸምሸም ተበለኻስ ነታ ናይ ንእስነትካ ጓል ክትጠልማ? ዋእ፣ ኣታ እንታይ ኢኻ ታስኻ? እንታይ ኢኻ ተጠባቒ ናይ ሄርሜላ ትኾን? እዋ፣ ኣነ እንታይ ምስ ሄርሜላ ክወዲ ዝኣተኹ ቃል ኪዳን ኣለኒ ድዩ? ፍቕሪ ጀሚርና ኣይኮነልናን፣ ኣቋሪጽናዮ። እዚ እንታይ ሓጢኣት ኣለዎ? እንታይ ኮይኑ ሓጢኣት ዘይብሉ? እምነታ፣ ተስፋኣ፣ ሃረርታኣ እኮ ኢኻ ክሳዱ ሓኒቕካ ትቐትሎ ዘለኻ። ዋ፣ ንዓባ ሰናይ ዓርከይ፣ ንስኻ ደኣ ንመን ኢኻ ክትዋራዘየሉ? ነብስኻ ከመይ ዲኻ ትሓስባ? ከም ኩሉ ሰብ ከም ዝጋገ ይኣምን እየ። ንጌጋይ ከኣ ብይቕሬታ ይድብሶ። ምውርዛይን ምምካርን ክቐልል፣ ሓቅኻ ኢኻ ክትምዕደኒ። ብቐዳማይ ሓደ ወዲ ገዛውትና ከመይ ጌርካ ሚልዮነር ከም ትኸውን ካብ ዘንበብክዎ ኢሉ ተካል ኣብዒሉኒ። ካብ ድግርመካ እስከ ታይ፣ ኣብ መወዳእትኡ 10 ቅርሺ ናይ ሽጋራ ርእየለይ ኢሉኒ ከይዱ። ጽባሕ ንግሆ ግን ከም ዘይጠዓስ ርግጸኛ ዲኻ? ንስኻ ክንደይ ኣዋልድ ተናጢርካስ? ምሽ ካብ ኣርሴማ ናብ ንያት ተናጢርካ? እይ ተጣዒስካ ዲኻ? ዳናይ፣ ብዛዕባ ሄርሜላ ኢና ነዕልል ዘለና። ናብ ውልቃዊ ጉዳይ ኣቲኻ ስቕ ኢልካ ኣይትጥቅዓኒ። ንስኻ ኸኣ መሃርን መዓድን ኮንካ ኣይትጨነቕ። ካልእ ምዕራፍ ናይ ህይወተይ ክግንጽል ኣለኹ። መወዳእትኡ ዘሕዝን ከይከውን እምበር፣ ከም ድላይካ ክትግንጽል ትኽእል ኢኻ። ኣታ ኣሬ፣ እዚ ኩሉ ስራሕ ጀሚርኩም ሻኺ ስትኹምና? ከምኡ እንድዩ፣ ስራሕ ዓለም ከኣ ናቱ ጸገም ኣለዎ። ምስ በዓል ዳናይ ከማን ብዙሕ ኣይንራኸብን ኢና። ኦይ፣ ዳናይ ዶ በልካ? ዳናይ ጠባዩ እንድዩ ቀይሩ ኣሬ ሓወይ። ስሕት ኢልና እኮ ንራኸብ ኢና። ከመይ ማለትኪ ተቐይሩ ማለት? ዳናይ ገዲፉኒ። ምስምማዕ ከም ዝሰኣንኩም እኮ የዕልልኒ ነይሩ እዩ። እንታይ ምስምማዕ ክትስእን ደኣ? ንሱ እዩ ሃንደበት ምስማዕ ኣብዩ። ስምዒ እንዶ ሄሪ፣ ትተርዮ ኣለኺ ዲኺ? ከመይ ትተርዮ ማለት? ኣነ ክሳብ እዛ ሰዓት ሕጂ የፍቅሮ እየ። ጠባይካ ኣይቀየርኩን። ደሓን፣ ደሓን። ኣነ ረኺበ ናብ ልቡ ክምለስ ክምዕዶ እየ። ንስኺ ኣይትትረሪ። እንድዒ በጃኻ፣ ኣነስ ብዘይ ዳናይ ኣይኮነለይን። ዕብድብድ እየ ዝብል። ፈለማይኪ ኮይኑ ዶ ኸውን? ኣብ ህይወተይ ብዘይክኡ ዝፈልጦ ሰብ የብለይን። ካብ ሃይስኩል ክሳብ ሕጂ ዝፈልጦ ወዲ የለን ብዘይክኡ። ስምዒ እንዶ ሄሪ ክሓተኪ። ምናልባት ፕላን B ገለ ኢልኪ ዝሓዝክዮ ወድስ ኣብ ህይወትኪ ህሉ ዶ? ከመይ ማለት? እንታይ ማለት እዩ ፕላን ቢ? መብዛሕትአን ኣዋልድ ዋላ ዓርኪ ከለወን ንሕማቕ እዋን ኢለን ነቶም ንፍቕሪ ዝሓትወን ገለ ኣብ ከባቢአን እዮም ዘጽንሕወን። እስከ ነጽረለይ። ማስ ኣፍቃሪ ሒዘን ከለዋስ ነቶም ንፍቕሪ ዝሓትወን ኣወዳት ኣብ ከባቢአን እዮም ዘጽንሕዎም። እንድዒ ይኾና፣ ኣነ ግን ኣብ ከምዚታት ንፍዕቲ ኣይኮንኩን። ድሕሪ ዳናይሲ ካብ ጽምዋ ከገላግለኪ ዝኽእል ብፍቕሪ ክትቀርብዮ ትኽእሊ ወዲ ኣሎ ዶ? ምስ ዳናይ ክንውድእ እምበር ክንፈላለ ሓሲበዮ ስለ ዘይፈልጥ ዝኾነ ወዲ ብከባቢየ የለን። እሞ ዓሚቕኪ። ንያት ሓፍትኺ ምስ ሰናይ ሕጸ ሓሰበት ክገርመኪ ንዓይ ግን ካብ ከባቢ ኣይረሓቐትን። እሞ ሕማቕ። እንታይ ሕማቕ ደኣ? ኣነ እኳ ንህለኹልኪ ሕማቕ እዋን ኣሳግራ። ሓራሙ ቀለልቲ ድዮም? ኣነ እዚ ክልተ ልቢ ሒዝካ ምኻድ ኣይርድኣንን እዩ። ሓንቲ ፍቕሪ ሓንቲ ልቢ ኢኻ ዝብል። እዚ ኣካይዳኺ እዚ ናይ ንጹሃት ሰባት እንድዩ። ኣብዚ ዘመን እዚ ግን ፈጺሙ ከዕውተኪ ይክእል እዩ። ኣብዛ ነፍሰ ፍትወት ዝበዝሐላ ዓለም ኣማራጭታት ምብዛሕ ግድን ናይ ግድነት እዩ ድኸውን። እዚ ትብሎ ዘለኻ ኣካይዳ ኣብ ቢዝነስ ዝሰርሕ ኣሬ። ኣብ ፍቕሪ ትርጉም የብሉን። ፍቕሪ ደኣ እሞ መዓስ ድዩ ቢዝነስ ተቐይሩ? ሄሪ፣ እዚ ኣካይዳኺ ማራ ሃስየኪ እዩ። እንታይ እሞ ክገብሮ? ማስ ዳግመ ስርርዕ ግበርሉ። ከልስዮ ካልኣይ ግዜ። ኣነ ፍቕርን ቢዝነስን ፈላልየ እየ ዝሪኦ። ምናልባት ጽቡቕ ክትህልው ትኽእል ኢኻ። እቲ ካልኣይ ክፈሊ እንተ ደኣ ደይሪኦ ኮይኑ ግን እስኺ ክትህሰይ። ካብ ኣተሓሳስባይ ከዕሪ፣ ኣነ ንዳናይ ናብቲ ናይ ቀደም ኣተሓሳስባኡ ክመልሶ እየ ዝጽዕር። ዳናይ ሃሊሉ ሃሊሉ ዝምለስ ኣይመስለንን። እስኺ ግን ነብስኺ ኣይትህሰይ። እንታይ ደኣ ክንዲ ናይ ማራቶን ኣትለት ሻንፎትካ ደርቢኻ? ናይ ማራቶን ኣትለትሲ መዳልያ ክሽለም እኳ ሻንፎቱ ደርቢ። ኣነ ኸኣ ኣብ ምንቲ ምንታይ ደድሕሪያ ክጎይ መዓልታዊ ማራቶን ድጎይ? እሞ እንታይ? መዳልያ ኣብ ባሊቃ ሰሪሐ ዶ ክሳድካ ክገብረልካ? ምኒን ምባል ትገድፎ? እስኺ ግን እንታይ ኢኺ? ጽብቕቲ ሕቶ፣ እዋናዊት እያ ከማን። ክሓስብ ይኽእል ኣለኹ፣ ሰብ እየ መስለኒ። ስስዕቲ ኢኺ፣ ተበላጺት ከኣ። እውይ፣ ከምዚኤን ሙድ ክመጻኻ ከለዋ ክጸልኣካ፣ ክትከፍእ መዓት ኢኻ ትኸውን። ብዛዕባ ህይወተይ ክሓስብ ተጀሚረ፣ ክፉእ ወዲ ኸውን። ንቕድመይ ብዘይ ዕላማ ስቕ ኢለ ተነፊጸ ግን፣ ሓሪፍን ጽቡቕን ወዲ ኸውን፣ ምሽ? ክንደይ ዕድሜኻ? ምናልባት በዋርሕ ገለ ተደኣ ዓቢኽኒ እኮ መሰጣኺ እየ። እዚ ዘረባኻስ ከምዚ ኣብ ግዜ ጥልያን ዝነበረ ኣረጊት ሰብኣይ ኮንካ ትስምዓኒ ኣለኻ። ኣብ ግዜ ጥልያን ነይረ ተዝኸውን እሞ፣ ንዓኽን ንቲክቶክን ከይፈለጥኩ፣ ቀደም ኣብ መቓብረይ ኣዕሪፈ ምሃለኹ። ኣነ ኸኣ ኣብ መቓብርካ ከይደ ሰልፊ ቪድዮ እንዳወሰድኩ፣ "ሄሎ ጋይስ፣ እዚ ኸኣ ኣብ ግዜ ጥልያን ዝሞተ ኣባሓጎይ" ኢለ ምስ ሰብን ምስ ቲክቶክን መላለኹኻ። ኣነ ግን ንዓኺ እንታይ መጻንሒ ድየ ዋላስ መማሰይ? ዋ፣ ኣሬ ደኣ ደሓን ዲኻ? ሃንደበት ሓይልካ? ከምዚ ናይ ህንዲ ኣክተር ጥራሕ ነጢርካ ከይትኸይድ። ካብ ኩሉ ብዚ ከይትደርፍ እሞ ሰብ ከይትእክበለይ። ኣቲ ከመይ ወደይ ሰይጣውንቲ ተኣከቡ። መዓስ እዩ ብኣይ ምጽዋት ክበልየልኪ? ምሽ፣ እዞም ወዳት ግን ጓል ሰይጣን ኢኹም ክብልዋ። መዋልድ እየን ክእከባ ማለት እዩ። ቤላ፣ ንስኻ ከማን ሓንቲ ጽብቕቲ ረኺብካ ትቃጠል። ኣነ ዘይሓድር ተኾይነ ምሳኹም ምሳይ ኣይደልን እየ። ኣታ ኣበ፣ ዓዋላ ዲኻ? ከመይ ጌርና ክንሓድር? ኣሽሙርኪ ንኻልእኪ። ዝምድናና ካብዚ ብዘይ ዕላማ ዝጓዓዝ ዘሎ ወጺኡ መስመሩ ደይሕዝ እንተ ደኣ ኮይኑ ኣነ ክኸደልኪ። ኣታ ኣሬ፣ ሕጂ ደኣ ቀሪብና ኢና። ናበይ ኢኻ ክትከይድ? እንታይ ቀሪብና ማለት? ፍቕሪ ክንጅምር። ሕራይ እሞ ንመዓስ እዩ? ኣታ ኣሬ፣ ርእሰይ እኮ እዩ ዘይቀሰነ ኮይኑ። ርእስኺ ኣይኮነን ዘይቀሰነ። ሂል ሂል ምባል ስለ ዝለመድኪ እዩ። ቅንዕቲ ኣይኮንክን ንያት። እንታይ ኢኻ ወደይ፣ ንስኻ ከምዞም ምሽ ኣለዉ ኣለይቲ ስድራ ቀልጢፍካ በቃ ብንእሽተኻ ለቢምካ። ንያት፣ ንዓይ እዚ ትርጉም ዝበሃል ዘይብሉ ዝምድና ማራ እዩ ረብሪብኒ። ስለዚ? ኣነ ንስኽን ርክብና ደው ከነብል ኢና። ንምንታይ ርክብና ክተቋርጾ ተሃዊኽካ? ንኻልእ ጓል ልበይ እንተ ደኣ ከፍቶ ኮይነ፣ ምሳኺ ዝነበረኒ ፋይል ተደርብዩ ሓዊ ክቃጸል ጥራይ እዩ ዘለዎ። ካባይ ከይረሓቕካ ካልእ እካ ዘይትደሊ? ንያት፣ ኣይከውንን እዩ። ካብ ሎሚ ኣነ ንስኽን ርክብና ደው ነብሎ። ናይ ብልብኻ ዲኻ? ኢ፣ ኣብ ገጸይ ድዋሳእ ደለኹ መስል? እንታይ ደኣ፣ ደሓን ዲኻ? ደሓን እየ። ደሓን ዘለኺ ግን ኣይትመስልን። እንታይ ዘጋጠመ ኣሎ? ቁሩብ ርእሰይ ንእሽተይ ተጸሊኣትኒ ኣላ። እንታይ ኣጋጢሙ ድዩ? እንድዒ፣ እንታይ ክኸውን ኣለኹ ምርዳእ ኣቢኒ። እሞ ኣብ ገለ ካፈታት ቡን ዶ ዘስትየኪ? ደሓን ኣብዚ ጠጠው ንበል። ደሓን ዲኺ ሎማዓንቲ? ምስ ሓደ ወዲ እየ ተባኢሰ። መን ወዲ? መሓዛይ እዩ። ኣነ ዝፈልጦ ድዩ? ኣይትፈልጦን ኢኻ። እንታይ ኢሉኪ? ሓደ ጉዳይ ነይሩኒ ምስኡ። ይህ እሞ ሕጂ? እቲ ጉዳይ ነፍርሶ ኢሉኒ ሕጂ። እቲ ጉዳይ ንመን ድዩ ዘርብሕ ነይሩ? ንኽልቴና፣ ብፍላይ ንዕኡ። ኒቱ፣ ናተይን ናትክን ጉዳይ ከ? ሰናይ፣ ዝሞተ ሰብ ክትስእ ትፈልጥ ዲኻ? ኣይፈልጥን። ፍቕርና እውን ቅበጾ፣ ክትስእ ኣይክእልን እዩ። ኣብ ልበይ ዘሎ ፍቕርኺ ገና ኣይሞተን። ከመይ ኢለ ይቐብጸኪ? ሰናይ ሓወይ፣ ኣይጸልአካን እየ። ኣብ ህይወተይ ዝዓበየ ዝኽሪ ዝገደፍካለይ ሰብ ኢኻ። እሞ እንታይ ደኣ ኾንኪ? እታ ኣብ ልዕለይ ዝገበርካያ በደል ንኹሉ እምነተይን ትጽቢተይን ሃደሽደሽ ኣቢልዎ እዩ። ይቕሬታ ኣይትሓዝለይ። ኩሉ ንጌጋይ ዘእምን ሓረጋት ናይ ይቕሬታ ኣይተጠቀምኩምለይ። እታ ድንግል ልበይ በደልካ ምስ ኣጋጠማ ናብ ጌጋ መንገዲ እያ ተጓዒዛ። ከመይ ማለትኪ? ትርጉም ፍቕሪ ጠፊእኒ። መምስ ዝረኸብክዎ ወዲ እንዳወጻኹ ውርደተይ ተቐቢለ። ንዓይ ግን እታ ዝፈልጣ ናይ ቀደም ንያት ኢኺ ዘለኺ። ደጋዊ ምስለይ ደኣ እታ ናይ ቀደም ንያት እወ። ውሽጠይ ግን በስቢሱ እዩ። ደጊምኪ ልብኺ ክፈትለይ። ከም ንግስቲ ሓብሒበ ከንብረኪ እየ። ምሽ ኣብ ሳልሳይ ክፍሊ ክልተ ንኣርባዕተ ተመቒልካ ኣይከኣልን እዩ። እዚ ናተይን ናትካን እውን ኣይከኣልን እዩ ማለት እዩ። ኣብ ሻድሻይ ክፍሊ ግን ክልተ ንኣርባዕተ ከም ዝምቀል ተማሂርና ኢና። ስለዚ ይከኣል እዩ። ሰናይ ሓወይ፣ ኣነ ከፍቅረካ ኣይክእልን እየ። እሞ ሕራይ ዋላ ከም መሓዙትና ንቀራረብ። ክንደየናይ ግን ደሓን ክርእዮ እየ። ውይ ውንያት፣ ኣቲ እንታይ ክገብረኪ? ሓፍተይ፣ ሳላኺ በሊ እዛ ሰሚስተር ብልዑል ነጥቢ ወዲኤ። ዋይ ማራ እንድየ ተሓጒሰ። ሕጂ ማራ ቅስን ትብሊ። ኔክስት ሰሚስተር ከኣ ኣጆኺ ዝኾነ ክንገብር ኢና። ቧዕ፣ ዳናይ ጠቓሚ ሳሉ እዩ። ኣሬ ነፍሴ፣ ከመይ? ምስ ጓል ሓትነይ ሻሂ እሰቲ ኣለኹ፣ ሻንሻይ። ኦኬ፣ ምጻእ ኣይትሰከፍ። መን ደኣ እዩ? መሓዛይ እዩ። ኣርሶ ኸኣ መሓዙት ገለ ይስልችወክን እዩ መቸም። እንታይ ደኣ ክንገብር? እቶም ኣወዳት ከኣ እንዳደንገጹና። ክሓተኪ ዶ ግዳይ? ዳናይስ እዚ ኩሉ ምሂሩክስ ኣይኽፈለክን ምሽ ዶ? ተመሊሱ ናይ ትራንስፖርቴሽን ኢሉ ይህበኒ ነይሩ። እውይ፣ ጓል ሓትነይ እኮ። ሰቃይ ኢኺ ጓልኪ። እንድዒ፣ ነወዳት ግን ከመይ ገይረ ይሕዝ ይፈልጥ እየ መስለኒ። ንዳናይ እሞ ተቋጻጺርክዮ ኢኺ። ትፈልጣ ኣርሴ፣ ንያላ ሆቴል ካብ ላዕሊ ደይብካ ንታሕቲ ውረድ እንተዝብሎ ምጸደፈ ነይሩ። እንታይ ክረክብ ኢሉ? ኣብ ታሕቲ ኮይነ እኮ ንክጽውዖ። ብነብስኺስ ንፍዕቲ ኢኺ ጓልኪ። ግን ናብ ነብስኺ ገለ ቀሪቡ ድዩ? እዋ። ኣቲ ከመይ ኮይነ ድየ ዝረኣየኪ ዘለኹ? ፍጹም። ኣነ ሜላት እኮ ኣይድርበሽን እየ። ናብ ልብኺ ከ? ልበይ ደኣ ብሃይ ቮልቴጅ ዝተሓጽረ ኤሌክትሪክ ኣለዎ። ፍቕሪ ተመጢስ ተዘዝ ኣቢሉ መልሶ ማለት ድዩ? ተሓሰብክዮ ኢኻ። እንታይ ድዩ መሲልኪ? ዳናይ ብጣዕሚ እዩ ስዲ። ንሓንቲ መሓዛና ከማን ተጻዊቱ እዩ ደርቢዋ። ምሽ ደኣ ዓርኪ የብሉን ገለ ኢልክኒ ነይርኪ? ኣነ ደኣ ብሓንሳብ ዘለዉ ኣይመሰለንን። ዝተፈላለዩ ገለ እዩ ዝመስለኒ ነይሩ። ኣርሴማ ደኣ ዋላ እንዳፈለጥኪ ክትጽይቒ እኮ ኣይትገድፍን ኢኺ። ካልኣይ ከኣ ገንዘብ ምስ ሰኣንኪ ናጽነት ክስምዓኪ ኢሉ ክትቀርብዮ ኢሉ ይኸውን። ኣቲ ንሱ ኸ ክንደይ ክሕሱ ወደይ። ሲንግል የብለኒ? ዋሃ፣ ካብኡ ደኣ እንታይ ደሊኺ? ወድን ሓሶትን ደኣ ከም ዓሳ ባሕሪ እንድዮም ዝብሉ፣ ኣብ ገለ ደርፊ ከኣ ሰሚዐ ኣለኹ እዚኣ። ኣሬ፣ ደሓን ዶ? እንታይ ደኣ፣ ናይ ብሓቂ ድያ ጓል ሓትነኺ? እወ፣ ጓል ሓትነይ እያ። እሞ ከመይ ተራኺብና ተዕለልና? እንታይ ሽግር ኣለዎ? እሞ ደሓን ደስ ትብለኪ ዝኾነት ናምበር 07 ትምህርቲ ምግቢ። ምናልባት ካባይ ትጽብቕ ጓል ሒዝካ ትዕረን ከይትህሉ። እዋይ፣ ኣቲ ደይትገድፍኒ። ከም ደስ ዝበለካ ሕሰብ እያ። እታ ካባይ ትጽብቕ ጓል ግን ልዕለይ ኣይተፍቅረካን እያ። ኣቲ ንዓይ ንሃለውለው ዝኾን ግዜ የብለይን። ናብ ጉዳይ ክንእተው። ንስለ ዝሓለፈ ፍቕርና ኢልካ ከማን ቁሩብ ክብረት ኣይተርእየኒ። ስለ ዘኽበርኩኺ ዶ ኣይኮንኩን ስራሕ ገዲፈ ዝረኽበኪ? በዓል ስራሕ ምዃነይ ከኣ ኣይትረስዒ። ክሳብ ክንድዚ ኢኻ በቃ ኒዕካኒ? ውይ፣ ክተጨንቒ። ዋእቲ ንዓይ ማራ ተጨንቕኒ ኣለኺ። ካብ ንራኸብ ክሳብ ሕጂ ምኒን ጥራይ ትብሊ ኣለኺ። ልበይ ሴርካ ናይ ዓለም ጽቡቕን ክፉእን ገጽ ስለ ዘርኣኻኒ የመስግነካ። ውይ። ንዓኻ ምስ ኣፍቀርኩ ብመቐረት ፍቕሪ ተጸሊለ። ነቲ ቅድሚ ፍቕሪ ዝነበረ ጸልማት ዝበልክዎ ህይወት ከም ክሳራ ሓሲበ ጉህየ። ዋ። ኣቲ እንታይ ዲኺ ክትብልኒ ደሊኺ? ኣወዳእኒ እባ። ሕጂ ኸኣ መሪር ጥልመትካ ኣርኢኻኒ። ሰብ ማዕረ ክንደይ ክጭክን ከም ዝኽእል ኣርኢኻኒ። ዋ፣ ኣታ ሓፍቲ፣ ኣብ ኲናት ማሪኸ ድየ ቀቲለኪ? ሂዳ ጨካን ትብልኒ። ናይ መወዳእታ ሓንቲ ክዛረበካ ፍቅደለይ። ኣቲ በቃ ቀልጥፍ ሕራይ፣ ህውኮት። ምናልባት ተተጣዒስካ። ኣይትሸገሪ ጆ፣ ፈጺመ ኣይጠዓስን። ኣይትተሃወኽ እባ። እዚ ሓድሽ ፍቕሪ ህዉኽ ክገብረካ ኣሎ። ምናልባት እንድሕር ተጣዒስካ፣ ኣብ ዘቐመጥካኒ ዝጸንሓካ ከይመስለካ። ልበይ ለቢሙ እዩ። ሽፍታ ልበይ፣ ሽፍታ ልበይ፣ ሽፍታ ልበይ፣ ሽፍታ፣ ሽፍታ ልበይ፣ ሽፍታ ልበይ፣ ሽፍታ ልበይ፣ ሽፍታ ልበይ። ከም ዝብለኪ እዩ፣ ኣብ ፍቕሪ ብጣዕሚ ማራ እየ ተገፊዐ። ኣነ እውን ጽቡቕ ኣይረኸብኩን። እየ፣ ናትካ እንታይ ጸገም? ከምዚ ንመልክዐይ እምበር ንፍቕረይ ደልዩ ዝቐረበኒ ወድስ ወላ ሓደ የለን። ልብኺ ዝሰበሮ ወዲ ኣሎ ዶ? እወ ኣሎ። ኣረ የዕልልኒ በሊ። እቲ ወዲ ስቕ ኢሉ እዩ ንፍቕሪ ዝልምነኒ ነይሩ። ከምዚ ኣብ መጀመርታ ገለ ብዙሕ ኣይግደሰሉን እየ ነይረ። ብድሕሪኡ ግን ከየዕረፈ ምስ ለመነኒ። እንታይ ኣፍቂርክዮ ማለት ድዩ? ኖ፣ ግን ቁሩብ ክግደሰሉ ጀሚረ። ኣራይ ብድሕሪኡ ኸ? እቲ ወዲ ኸኣ ከምዚ ክግደሰሉ፣ ባዕለይ ንራኸብ ክብሎ፣ ክድውለሉ ገለ ምስ ጀመርኩስ ተቐይሩ። ከመይ? እግሩ ከሕጽር ጀሚሩ። እይ፣ ስለምንታይ ከምኡ ገይሩ? ብናቱ ኣገማምታ ደኣ ኣነ ኣብ መርበበይ ኣእትየያ እየ፣ ሒዘያ እየ ገለ ዝብል ሓሳብ እዩ ሒዙ። ኣፍቂራትኒ እያ፣ ናበይ ከይትከይድ ገለ ዝብል ኣተሓሳስባ ኣማዕቢሉ። እሞ እንታይ ግምቱ ጽቡቕ ድዩ ነይሩ ዋላ ቤላ? ኤእ፣ ነገራት ናይ ምትንታን ዓቕሙ ዋጋ ከፊልዎ። ከመይ? ንሱ 1 ሜትሮ እግሩ ምስ ኣሕጸረ፣ ኣነ ኸኣ 1 ኪሎ ሜተር እግረይ ኣሕጺረ። እሞ እንታይ ተረሓሒቕኩም በቃ? ንሱ ምስ ጠፍአ፣ ኣነ ኸኣ ክጠፍእ ጀሚረ። ተመሊሱ ክልምነኒ ጀሚሩ። ሓፍትኻ ኸኣ ነዴኻ ማይ ውረደላ ኢለዮ። እዚ ወዲ ግን ሕማቕ እዩ። ብጣዕሚ ተጋግዩ። ንዓኺ ትመስል ጓል ክኸስር ኣይነበሮን። ካብ ሕማቕ ጽቡቕ ኣይሰኣንን እዩ ክበሃል፣ ሳላ ንሱ ዝሓመቐ ንስኻ ከማን ተላሊ። ዋ፣ ሓቂ፣ ብፍላይ ንዓይ ንጽቡቕ ይኹን። ናትካ ከኣ እባ ኣለኒ። ናተይስ ናይ ጥልመት ዛንታ እዩ። ይትረፍኪ፣ እንታይ ክሰምዕ ዲኹም? ዋ፣ ናይ ጥልመት ዛንታ እኮ ከምዚ ንዓኻ ከጋጥመካ ገለ እዩ ጽቡቕ ዘይኮነ እምበር፣ ክሰምዖ እኮ ማራ ኬፍ ኣለዎ። ከምዚ ካብ ብመርዓ ገለ ዝተዛዘመ ፍቕሪ ከዕልሉኻስ፣ ብጥልመት ገለ ዝተዛዘመ ከዕልሉኻ ደስ ይብለካ። ምሽ ኣለካ? ውሽጥኻስ ማራ ብድንጋጸ መልእ። ናተይ ዛንታስ መርመን እዩ። ዋይ። ኣቲ ሰብ ኣብዚ ኮፍ ኣቢልክስ? ሓንቲ እያ እኮ። ኣብዚኣ ሓንቲ ጌም ደስ ኢላትንስ ወልፊ ኮይናትኒ በቃ። እሞ እዚ ሰብ ከለኹ? እውይ ዳናይ፣ ክተሃላለኽ? ገጽካ ከኣ ብርህርህ ኢሉ እምበር። ሕጂ ደኣ እሞ እንታይ ተሪፍኒ? ሳላኻ እዛ ሴሚስተር ሓሊፈያ እንድየ። ንስኺ እውን ንፍዕቲ ኢኺ። ኩሉ ከኣ ሳላ ጻዕርኺ እዩ። ሓቂ ዘረባ ደጊመ ካብ ብልበይ የመስግነካ። የቐንየለይ መምህር ዳናይ። እዋ፣ እሞ መንጎ ፍቕራ ዶ ምስጋና ኣሎ እዩ? ኣነ እኮ ግቡእ እየ ገይረ። ውዕለትካ እምበር በዚሕኒ። ሓንቲ ጸገም የብሉን። ናይ ምሸት ብሓንሳብ ኢና? ኣይ፣ ሎማዓንትስ ኣይጥዕመንን እያ። እሂተይ ኣለኪ ድዩ? ምስ ደቂ ክላሰይ ሸዋ ክሰቲ እየ። ሕራይ ጽባሕ ከ? እዋይ፣ ሽዑ ኸኣ ማማ ንእሽተይ ጸበል ኣላታ፣ ንዓኣ ክሕግዛ ክውዕል እየ። እሞ በቃ ደሓን። ተቋጺርኪ ማይ በለና፣ ድሕሪ ጽባሕ ትኾነልና። ዳኒ፣ ድሕሪ ጽባሕ ወላ ኣይጥዕመንን እያ። እዋ፣ ድሕሪ ጽባሕ ከ እንታይ ኣለኪ? ኣታ ዳናይ፣ ፖሊስ እምበር ኮንካ ሕጅስ ኩሉ ህይወተይ ድየ ክነግረካ? እዋ፣ ናይ ምርኻብ ግዜና እኮ ተሸራሪፉ። ኢሂ፣ ከም ዕቁብ ኣብ ወርሒ ሓንሳብ ኢና ክንራኸብ ደሊኺ። እውይ፣ ሕጅስ ጫቕጫቃ ኮንካ። ስድራይ ዋላ እኮ ከምዚ ገይሮም ኣይቆጻጸሩኒ እዮም። ትልወጢ ኣለኺ ሓቂ? ኣብ ምንታይ? ግዜ ትኸልእኒ ኣለኺ። ድሕሪ እዛ ትምህርቲ ምውዳእኺ ኣይከም ቀደምክን። መሲሉ እኮ እዩ። ኣነ እሞ ፈጺመ ዘይቅየር ሰብ እየ። በጃኻ ስቕ በል ሕጂ። እሞ ሕጅስ እዛ ሰሙን ዳርጋ ከይተራኸብና ክንሓልፋ ኢና ማለት ድዩ? እዛ ሰሙን ሸለል በለኒ፣ ብዙሕ ጉዳያት ኣለኒ። ዋ፣ ሰሙን ሙሉእ ሸለል ክብለኪ? ዋ፣ ኣንታ ዓቕሊ እንዶ ግበር፣ ስቕ ኢልካ ህድእ በል። ኣነ ርቡሽ ሰብ ኣይፈቱን እየ። ግን ክምህረኪ ክትደልዪ ከለኹ እኮ ንግሆን ምሸትን ኢኺ ክንራኸብ ትደልዪ ነይርኪ። ሕጂ ድሕሪ ትምህርቲ ግን ትሃድሚ ኣለኺ። ጉያ ጉያ ጌርክዮ። ኣታ ዳኒ፣ ኣነ ካልእ ህይወተይ እባ ክገብር፣ ንስኻ ናይ ገዛ መምህረይ እምበር ወናኒ ህይወተይ እኮ ኣይኮንካን። እዋ፣ ናይ ገዛ መምህርኪ ጥራይ ድየ? ትፍቃሪየይ ምባል ደኣ ናበይ ገዲፍክዮ? ካባይ እንታይ እዩ ድሌትካ? እዋ፣ ሜላት። ዳኒ፣ መልሰለይ እንዶ። ፍቕሪ። እሞ ኣነ ዶ ፍቕሪ ክልእከ እየ? ኣብ ህይወተይ በጃኻ ናጽነት ሃበኒ። ቁሩብ ስፔስ ሃበኒ። ዘይፈልጣ ሓዳሽ ሜላት ኮንክኒ። ኣወዳት ግን እንታይ እዩ ጸገምኩም? ንእሽተይ ነገር ትህቡ፣ ዓቢ ነገር ከኣ ሽዑ ትጽበዩ። ከመይ ማለትኪ? ሻሂ ኣስቲኹም ገለ ትደልዩ። ዝኾነ ነገር ኣሕሊፍኩምልና ገለ። 1 ኪሎ ሜትር ማኪና ኣብጺሕኩም ገለ ትብሉና። ሎምስ ጸሊእናኩም ዳንኤል። ዘይጠቅም ነገር ሂብኩምስ ዓቢ ነገር ትደልዩ? እዚ ትብልዮ ዘለኺ ንዓይ ኣይምልከተንን እዩ። እንታይ ኣጋጢሙካ? ኣታ እዛ ቆልዓ ትሃድም ኣላ። መን? ሄርሜላ? ኣታ እሳ ደኣ ከይዳ ሃዲማ እንድያ። ኣበይ እሞ ክረክባ? ዋ፣ መን ደኣ እሞ? እዛ ሓዳሽ እምበር ኣታ ሰናይ ዓርኪ። ዋይ፣ እንታይ ኮይነ ኢላ? ይገርመካ እዩ። እዛ ሰሚስተር ተማዊተ ኣብ ገዛኣ እንዳወዓልኩ ምስ ኣሕለፍኩዋስ፣ ሕጂ ትሃድም ኣላ። ምኽንያትካ ሓቲትካያ ድኣ? ወላ ሓደ ብቑዕ ምኽንያት የብላን። ዋ፣ ኣንታ ናይ ብሓቂ ዲኻ ኣፍቂርካያ? ሞይተላ እምበር። ከይተረድኣካ ኮሪኻያ ከይትኸውን። ነብስኻ ፈቲሽካ ዶ? ወሪድኒ? ኣነ ኣንታ ክብድላ? ተፍቅረካ ድያ? ብኣፋ ደኣ I love you ትብል እንድያ። ብልባኸ? ዋይ ሰናይስ። ልባ ዶ ርአ? ከመይ ገይረ እየ እሞ ክፈልጥ? እሞ ደሓን ኣጆኻ ኣይትጨነቕ ዝዓርከይ። ገለ ነገር ክንገብር ኢና። ዋላ ኣነ ክረኽባ እየ እንታይ ደኣ እሞ። ፍቕረይ፣ ግዜይ፣ ልዕሊ ኩሉ ኸኣ ገንዘበይ የጉህየኒ ኣሎ። ናይ ምንታይ ገንዘብ? ኣለቂሕካያ ድያ? ባእ፣ ተዘለቅሓ ምሓሸኒ ኢኻ። ብጥርሑ እምበር ምህራ ነይረ። እንታይ ብነጻ ምህራ ማለት? ስኢላ ገንዘብ ስኢና፣ ኣነ ኸኣ ስለ ዘፍቀርኳ ናበይ ከይከደኒ ኢለ ብጥርሑ ምህራ ነይረ። እዚ ኩሉ ዋርሕስ ብነጻ ምሂርካያ? ገርመካ እዩ ሰናይ ዓርከይ። ተወሳኺ እውን ናይ መመሸጥን ናይ ታክስን ሰልዲ ሂባ ነይረ። ዋ፣ ኣታ ናይ እንዳ መን ግብረ ሰናይ ደኣ ኣብሉኻ ወደይ ንዓኻ? እንታይ ፈሊጦም ኢልካኒ ኢኻ? ነዲኻኸ? ኪሎ ቡን ገዚእካላ ትፈልጥ? ኣታ ኣበይ ገዚኤላ ክፈልጥ? ኪሎ ሽኮርከ? ባእ፣ ኣታ ኣይፈልጥን እየ። መቆነኒ ገለ ኢልካ ከሂብካያ ትፈልጥ? ባእ፣ ኣታ ሰናይ ግደፈና እንዶ። ኣንዳ ድኾነለይ መሲልኒ እምበር ከም ዘጋጥመን ዶ መሲልኒ እዩ። ነገራት ምጥርናፍ ኣብዩኒ ኣሎ። እሞ ሕጂ ደኣ እንታይ ክንገብር ኢልካ ትሓስብ ኣለኻ? ኣጸቢቐ ከይሃደመት ከላ ኣቀባጢርና ናብ ልበይ ክመልሳ። ውይ፣ ኣንታ ንስኻ እባ ጌጋ ኣይስልችወካን እዩ። እዚኣ ሄር ትበሃል። እታ ብሰንኪ ዳናይ ተበደለት መሓዛ እያ። ንሳ ኸኣ ሜላት፣ ጓል ሓትነይ እያ። ብሕክያ እኮ ተፋሊጥክን ኢኽን። ሄሪ፣ ኣነ ኣብ ልዕሊ ዳናይ ዋላ ሓንቲ ስምዒት የብለይን። ክምህረኒ ኢለ ጥራሕ እየ ቀሪበዮ። ንዓኺ ምስ ቀረበ እዩ ንዓይ ገዲፈኒ። ዝገርመኪ ኸ ዓርኪ የብለይን ገለ እዩ ዝብለኒ ነይሩ። ከጋግየኪ፣ ከጋግየኪ ኢሉ እኮ እዩ። ኣነ ግን ዕድለኛ እየ ጥዑያት ኣሕዋት ምርካበይ። ኣዋልድ ከምዚ ጌርና እንድሕር ተሓቢርና፣ እቶም መታለልቲ ኣወዳት ዕድል ኣይረኽቡን እዮም። ኣርሱ ትፈልጢ እንዲኺ፣ ካብ ሃይ ስኩል ኣትሒዝና ኢና ኣዕሩኽ ነይርና። እዋ፣ ኣብዚ ዓዲ ደኣ ናትኩም ፍቕሪ ዘይፈልጥ ሰብ ኣሎ ድዩ? ዳናይ ግን ኩሉ ነገር ፋሕፋሕ ኣቢልዎ። ኣጆኺ፣ ኩሉ ነገር ክዕረ እዩ። ሜሉ፣ ዝኾነ ሕቶ ክሓተኪ ሓሲበ እሞ ፍቓደኛ ዲኺ? ጸገም የለን። ብቕንዕና ትምልስለይ ኢኺ ምሽ? ዓቢ ነገር ኣይኮነን። ስለምንታይ ይሕሱ? ንዳናይ ተፍቅርዮ ዲኺ? ኣነ? ፍጹም። ኣብ ዓሌትና ዳናይ ናትና ታይፕ ኣይኮነን። ንሕና ጸለምቲ ኣወዳት ገለ ኢና ንፈቱ። ኣታ ኣርሱ፣ ኣነስ እቲ ቆሎይ ካብ ጸሊም ናብ ከደራይ ገለ ዶ ኸይድ? ቸኮሌት ወዲ እየ ዝፈቱ። ናብ ጉዳይና ንመለስ። ፍቕሪ ከይጀመርኩም? ሄሪ፣ ንዓይ እሞ ኣይፈለጥክንን። ኣነ ምስ ዳናይ ክፋቐር ኣይክእልን እየ። ክላሰይ ኣይኮነን። ሕራይ ደሓን፣ ብሓንሳብ ከ ሓዲርኩም ትፈልጡ ዶ? ሕጂ እሞ ትዋዘዩ ጀሚርኪ። ስታንድ ኣፕ ኮሜዲ እየ ምሽ? ኖ፣ ምናልባት ኣጋጊኪ ከይከውን ኢለ እየ። ኣርሱ፣ ብዛዕባይ ኣየዕለልክያን ዲኺ? ሓንቲ መዓልቲ ተራኺብክን ብዛዕባይ ምዕላል ከድልየክን እዩ። ዋላ ንዝኸፍሎ ናይ ሻሂ። እንታይ ድዩ መሲልኪ ሄሪ? ሜላት ከምዚ ብቐሊሉ ኣዋልድ ምሽ ኣለዋ፣ ድሰዓማ፣ ድድወራ፣ ድድቅሳ ገለ ከምኡ ኣይኮነትን። ኣብዚ ደኣ ኩላትና ሓደ ኢና። እቲ ምኽንያት ክነግራ ዶ? ንገርያ። እምንቲ እያ እሞ ኢልክያ? ኣጆኺ እምንቲ እያ መሓዛይ። እቲ ምኽንያት ክነግረኪ እየ። ናይ ምንታይ ምኽንያት? ስለምንታይ ምስ ዝኾነ ወዲ ከም ዘይሓድር። ሓራይ። ዓባይና ኣላ። ካብ ናፖሊ ዓዲ ጥልያን ዝመጸት ሓሪፍ ዝኾነት ሰበይቲ እያ። ንኹላትና ኣብዛ ዓሌት ዘለና ኣዋልድ ኣኪባ ኣኼባ ገይራትልና እያ። ቅድሚ መርዓ ከይንጋገ ሽምዓ ወሊዓ ቃል ኣእትያትልና እያ። ኩላትክን ናይ ዓሌትክን ኣዋልድ ጽኑዓት ኢኽን ማለት ድዩ? የግዲ፣ እቲ ዝኣተናዮ ቃልከ? ኣርሴማ ኸ ነይራ ዶ ኣብቲ ማሕላ? እንታይ ሓሰብክዮ ኸ? ዘመድና ኣይኮነትን ዶ? ድሕሪ ምስ ሰናይ ነይሩ ማለት ድዩ እቲ መብጽዓ ደኣ? እሞ ከመይ ኣለኻ ዝዓርከይ? እንታይ ሓሳር ብለላ፣ ብጣዕሚ ጽቡቕ ማራ ቤላ። ይህ እንታይ ተረኺቡ ደኣ ኣድሚቕካ ጽቡቕ ትብል? ከመይ ዝበለት ጓል ሒዘ ዘለኹ? እንታይ ይዛረብ ኣለኻ? እንታይ ክዛረብ ዘለኻ? ማራ ሽኮሪና፣ ማርያም ብኣካላ ትፈልጥ ዲኻ? እዋ፣ መዓስ ደኣ ኣሎ እዚ ኩሉ? ዳናይ ዓርከይ፣ ኣብ ውሽጢ እዚ ሓጺር ግዜ ማራ ቅልጡፍ ለውጢ እዩ ዘሎ። ክላእ፣ ኣነ ደኣ ሕማቕ ኣለኹ። እንታይ ተረኺቡ? ምስ ኣፍቃሪተይ ሕማቕ ኣለኹ፣ ኣታ ኣሬ ዓርከይ። ምስዛ ሓዳሽ? ኣታ ኣሬ ዓርከይ። ምስኣ እምበር ምስ ሄርሜላ ደኣ ቀደም እንዲና ወዲና። እንታይ ተረኺቡ? ስቕ ኢላ እታ ሄርሜላ መንጎ ፍቕርና ትኣቱላ። እስከ ረዳኒ። ሓሲኻኒ ኢኻ፣ ኣፍቃሪት ከላትካስ ምሳይ ጀሚርካ ገለ ትብላና። እሞ እስኻ ኸ ናይ ሄርሜላ ነገር ኣይነገርካያን ዲኻ? ኣንዳ ኤሊን ኢላ ሓቢላ። ክላእ፣ ተደሪሽካ እንዲኻ ደኣ ዝዓርከይ። ሕጂ ከም ዘይእሙን ክትቆጽረካ እየ። እንታይ ከም ዘይእሙን ጥራይ? ንፈላለ እምበር ትብለኒ። እዋይ ዝዓርከይ፣ ሽግር እንዲኻ ደኣ ረኺብካ። ከም ገለ ጌርካ ናብ ልባ ምለሳ። ኣነስ ሓደ ሓሳብ ኣለኒ። እንታይ እዩ? ከጥንሳ ዶ መሲልካ? ተጠኒሳስ ኣይትገድፈኒ ነርካ ዲኻ? እወ። እዚ ናይ ሰነፋት ኣተሓሳስባ እዩ። እወ። እዚ ኩሉ ሰብ ከምኡ ዶ ኣይኮነን ዝገብር ዘሎ? ወዲ ይኹን ጓል ከይከሳሰር ኢሉ ከም ዝገብር ኣሎ። እዚ ፍጹም ናይ ሕማቓት ሰባት ኣተሓሳስባ እዩ። ዋ፣ ኣታ እንታይ ጸገም እዩ ወደይ? ብኸመይ ኢኻ ናይ ሕማቕ ሰባት ትብል ዘለኻ? ካብ ኣጥኒስካ ብኸብዳ ትሕዛ፣ ከም ተፍቅረካ ጌርካ ብልባ ዘይትሕዛ ንምንታይ? ያ ግደፈኒ ኣሬ ዓርኪ። ልባ ርሒቕኒ ምሓዝ ካብ ኣበየትኒ ብኸብዳ ክሕዛ ወሲነ ኣለኹ። ሕጂ ትምከረኒ ንስኻ። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል፣ ፍልስፍና፣ ልብ ወለድ፣ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም። ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበቕ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ላሊ ላላይ ላይ ላሊለይ ላሊ ላላ ላላሊሉ ላላሊሊ ለለለይ ላይ ላሊለ ላሊ ላሎ ላሊ ላላይ ለይ ላሊለይ ላላሊለይ ላሊ ላላ ላላሊለይ።